ኤርትራ ናይ ፈለማ ብኮሮና ቫይረስ ዝሰዓበ ሞት ተመዝጊባ። እቲ ግዳይ ወዲ 50 ዓመት ምዃኑን ኣብ ሆስፒታል ደቀምሓረ ሕክምናዊ ክንክን ክግበረሉ ከም ዝጸንሐን ዝገለጸ ሚኒስትሪ ጥዕና እታ ሃገር፣ 25 ሓደስቲ ብኮሮና ቫይረስ ዝተለኽፉ ሰባት ከም ዝረኸበ እውን ሓቢሩ። እቶም ሕሙማት ኣብ መወሸቢ ማእከላት ዞባ ደቡብን ኣገልግሎት ኦፒዲ ኣስመራን ከም ዝተረኽቡ እቲ ሚኒስትሪ ገሊጹ። ላዕለዋይ ሓይሊ ሕማም ምክልኻል ለበዳ ኮሮና ቫይረስ ኤርትራ፣ ለበዳ ኮቪድ-19 ብሰላሕታ ናብ ኩለን ዞባታትን ገጠራትን ይስፋሕፋሕ ከም ዘሎ ብምግላጽ፣ ካብ ሎሚ ጀሚሩ ተግባራዊ ዝኸውን ኣዋጃት ዕጽዋ ምውጽኡ ተገሊጹ እዩ። ኣብ ትግራይ ድሕነት ሰላማውያን ሰባት ንምሕላው ዘይተገደበ ተበጻሕነት ክፍቀድ ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ሚሸል ባችሌት ጸዊዓ። ጥሕሰታት ሰብኣዊ መሰላትን ቅትለት ሲቪላትን እውን ከም ዝተፈጸሙ ዝገልጹ ሓበሬታታት በጺሖምና ኢላ ኣላ ባችሌት። ኣብቲ ሎሚ ዝወጸ መግለጺ ብዝምልከት ንወሃቢት ቃል እቲ ኮሚሽን ሊዝ ትሮሰል ረኺብናያ ነይርና። What we're calling for is to have access ብሓፈሻ ሰብኣዊ ሓገዛትን ቁጽጽር ሰብኣዊ መሰላትን ተበጻሒ ክኸውን ኢና እንጽውዕ ዘለና። ክሳብ ሕዚ እናሰራሕናዮ ዝጸናሕና ነቲ ኩነታት ምግምጋም፣ ዝተፈላለዩ ሓበሬታታት ምእካብ፣ ኣብ ሱዳን ዘለዉ ስደተኛታት ካልኦት ዝምልከቶም ኣካላትን ምዝርራብን ካልኦት ምንጭታት ሓበሬታ ምግምጋምን ምምርማርን እዩ ነይሩ። ጥሕሰታት ሕግታት ሰብኣዊ ሓገዛትን ሰብኣዊ መሰላትን ዝምልከት ብዙሓት ክስታት እውን ኣኪብና ኢና። ናይ ሎም መዓልቲ መግለጺና እውን ነዚ ዝምልከት እዩ ነይሩ። ስለዚ እቲ ኣገዳሲ ጻውዒት ንኹሎም ኣብ ትግራይ በቲ ኩናት ዝተጎድኡ ሰባት ሓገዝ ተበጻሒ ክኸውን ኣለዎ ዝብል እዩ። ትማሊ ሶኒ ክልተ ጉጅለታት ኣጽናዕቲ ሰብኣዊ ሓገዛት ብኤጀንሲታት ሕቡራት ሃገራት ተሓጊዞም ናብ ትግራይ ከም ዝኣተዉ ፈሊጥና ኣለና። እዚ ዝበረታታዕ እዩ፣ ክቕጽል እውን ንጽውዕ። ምኽንያቱ ኣብ ሲቪላት ዘሎ ሕጽረት ሰብኣዊ ሓገዛት ኣብ ዘሰክፍ ኩነታት በጺሑ ኣሎ። ንዓና ከም ኣብ ቤት ጽሕፈት ሰብኣዊ መሰላት ከም ምህላውና ጉዳይ ሰብኣዊ መሰላት እውን የገድሰና እዩ። ንዑ ኢና ድማ ተበጻሒ ክኸውን እንጽውዕ ዘለና። Which is why we're calling for access. ዛጊድ ዝተዓዘብክሞ ከባቢታት ትግራይ ኣሎ ዶ? ኣብ ዝሓለፈ እውን ሓገዝ ንምቕራብ ምስ መንግስቲ ኢትዮጵያ ተሰማሚዕኹም ነይርኩም። እንታይ ሰሪሕኹም ዝብል ሕቶ እውን ኣቕሪብናላ ነይርና። Given the current restrictions, ብምኽንያት እቲ ዘሎ ክልከላታት ዝረኣናዮ ከባቢ የለን። ንዓና እቲ ጠቓሚ ነገር ዓለማዊ ሕጋጋት ሰብኣዊ ሓገዝን ሰብኣዊ መሰላትን ተጣሒሶም ዝብል ክስታት ርኢና ኢና። ነቲ ዝረኸብናዮ ሓበሬታ ሙሉእ ሓቃዊ ምስሊ እቲ ኩነታት እዩ ኢልና እኳ እንተዘይወሰድና፣ ብቐጻሊ ዝቐረበ እዩ። እቶም ዝቐርቡ ዘለዉ ክስታት ድማ ካብቲ ሓቀኛ ግፍዕታት ቁንጣር ጥራሕ ክኾኑ ይኽእሉ እዮም ዝብል ስግኣት ኣለና። ስለዚ ነዚ በቲ ኩናት ተፈጢሩ ዘሎ ስቓይ ሲቪላውያንን ዝቐርቡ ክስታትን ንምጽራይን ተሓታትነት ንምርግጋጽን ዘጻሪ መንጎኛ መርማሪ ናብ ትግራይ ክኣቱ ክፍቀደሉ ኣለዎ ኢና ንብል ዘለና። To help ensure accountability for violations. ብተወሳኺ ነቶም ተፈጺሞም ዝተባህሉ ጥሕሰታት ሕጋጋት ሰብኣዊ ሓገዝን ሰብኣዊ መሰላትን ንምጽራይ እንታይ ስጉምትታት ትወስዱ ኣለኹም ክንብል ንወሃቢት ቃል እቲ ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ሊዝ ትሮሰል ሓቲትናያ። What we've been able to do so far. ክሳብ ሕዚ ምግባር ዝኸኣልናዮ፣ ካብ ኢትዮጵያ ናብ ሱዳን ንዝኸዱ ሰባት ምዝርራብ፣ ዘጋጠሞም ነገራት ምስማዕ፣ ካብቶም ዝበልዎም ነገራት ብተደጋጋሚ ዝስምዑን ሓበሬታታት ምእካብ እዩ። ብተወሳኺ መራኸብታት ተዓጽዮም ብምንባሮም ካብ ርሑቕ ከባብታት ሰባት ንምዝርራብ ከቢድ እኳ እንተነበረ ፈቲንና ኢና። ዝተፈላለዩ ሰነዳት፣ መግለጽታት ብምምርማርን ዝተፈላለዩ ምንጭታት ብምምኻርን ምስሊ እቲ ኩነታት ንምርካብ ሓጊዙና እዩ። ኮይኑ ግና ንምርግጋጽን ነቶም ክስታት ብዕምቆት ንምምርማርን ናብ ባይታ ወሪድና ክንርኢ ክፍቀደልና ኣለዎ። ነዚ ኢና ድማ ክንሓትት ጸኒሕና። And that is what we've been asking for. ብተዛማዲ ዜና፣ ወሃቢ ቃል ሚኒስትር ጉዳይ ወጻኢ ኣምባሳደር ዲና ሙፍቲ ኣብ እዋናዊ ኩነታት ብዝምልከት ሎማዓንቲ ኣብ ዝሃቦ ጋዜጣዊ መግለጺ፣ ኣብዚ እዋን ኣብ ትግራይ ኲናት ዝበሃል ከም ዘየለ ተዛሪቡ። በሰሜን ጦርነት አለ የሚለው አክቹዋሊ የለም። ነገር ግን በሚዲያ ላይ ኃይለኛ ጦርነት አለ። ኣብ ሰሜን ኲናት ኣሎ ዶ ንዝብል የለን እዩ መልሱ። ኣብ ሚድያ ግን ከቢድ ኲናት ኣሎ። ምኽንያቱ ኣብ ሃገራት ምዕራብን ኣውሮጳን ዘለዉ ኔትወርክታት ብዙሓት እዮም። እቶም ወጻእተኛታት ንጉዳይ ሃገራዊ ምሕዝነት ዘይኮነስ ንውልቃዊ ርክባት እዮም ክብሪ ዝህቡ። ምስ ኢትዮጵያ ብዛዕባ ዘሎ ምሕዝነት ዘይኮነስ ኣብቲ እዋን ምስ ዝነበረ መሪሕነት ዝነበሮም ምሕዝነት እዩ ዓብዪ ኮይኑ ዝረኣዮም። እቲ ኣቐዲሞም ዝተንበይዎ ነገር ኣየጋጠመን። እቲ ኲናት ነዚ ዞባ ናብ ዘይምርግጋእ፣ ናብ ኲናት ዘእቱ እዩ ክብሉ ጸኒሖም። እዚ ግን ኣይኮነን። ሕጂ እውን እቲ ውግእ ገና ከም ዝኾነን ናይ ደባይ ውግእ ከም ዝጀመሩን ዝጽብጽቡ ኣለዉ። ነቲ ሓቂ ግን ኣብ ከተማታት ትግራይ ንሪኦ ስለ ዘለና ኲናት ዝበሃል የለን። ትግራይ ውስጥ እያየነው ስለሆነ። ድሕሪ ናይ መዓልትታት ምጥፋእ ሎማዓንቲ ብትዊተር መልእኽቲ ዘሕለፈ ኣባል ፈጻሚት ስራሕ ህወሓት ኣይተ ጌታቸው ረዳ ግን እቲ ኲናት ከም ዝቐጸለ እዩ ገሊጹ። ንሱ ኣብ ትዊተሩ ብህይወት ኣብ ትግራይ ከም ዝርከብ ብምግላጽ እቲ ይካየድ ኣሎ ዝበሎ ውግእ ግን በቲ ንሚድያታት ኢትዮጵያ ዝበሓተ መንግስቲ ኢትዮጵያ ክሕባእ ይግበር ከም ዘሎ ሓቢሩ። እቲ ኲናት ኣብ ዝተፈላለየ ግንባራት ይቕጽል ከም ዘሎ ዝጠቐሰ ኣይተ ጌታቸው ኣብ ልዕሊ ሓይልታት ጸላኢ ዝበሎም ወተሃደራት ከቢድ ስዕረት የጋጥም ምህላው ገሊጹ። ቦርድ መረጻ ኢትዮጵያ ቅድሚ እቲ ኣብዚ ዓመት ክካየድ መደብ ተታሒዝሉ ዘሎ መረጻ ኢትዮጵያ ምዝገባ ፖለቲካዊ ውድባት ከም ብሓድሽ ከም ዝግምገምን ጉዳይ ህወሓት እውን ኣብኡ ክረአ ምዃኑን ገሊጹ። ሓላፊት ህዝባዊ ርክባት እቲ ቦርድ ሶልያና ሽመልስ ምስ ቢቢሲ ኣብ ዝነበራ ጻንሒት ኣብ ጉዳይ ህወሓት ዛጊድ ኣብ ውሳነ ከም ዘይተበጽሐ ተዛሪባ። ኣክሊሉ ጸጋይ። ኣብ ዝሓለፈ ዓመት ክካየድ ዝነበሮ ሻድሻይ ሃገራዊ መረጻ ኢትዮጵያ ንዓለም ለኻዊ ለበዳ ኮሮና ቫይረስ ከም ስግኣት ብምቕማጥ ክናዋሕ ከም ዝተገበረ ይዝከር። ኣብዚ ሕዚ ድማ እቲ ምርጫ ኣብ መዛዘሚ ወርሒ ግንቦት ወይ ኣብ መእተዊ ሰነ ንምክያድ መደብ ከም ዘሎ ቦርድ መረጻ ኢትዮጵያ ንቢቢሲ ሓቢሩ ኣሎ። ሓላፊት ህዝባዊ ርክባት እቲ ቦርድ ሶልያና ሽመልስ ምስ ቢቢሲ ኣብ ዝገበረቶ ጻንሒት ነቲ ዝካየድ መረጻ ዝተፈላለዩ ናይ ቅድመ ምድላው ስራሕቲ ይሳለጡ ከም ዘለዉ ተዛሪባ። ምዝገባ ውድባት ፖለቲካ ከም ብሓድሽ ተራእዩ ክጸድቕ ምዃኑ ዝሓበረት ሶልያና ጉዳይ ህወሓት እውን በዚ መንጽር ክረኣዩ ኢላ። እያየነው ነው። ህወሓት በአመፃ ንሪኦ ኢና ዘለና። ህወሓት ኣብ ናዕቢ ወፊሩ ምህላው ብወግዒ ክግለጽ ንሰሚዕ ኢና። ኣብ ኣዋጅ ፖለቲካዊ ውድባት ድማ ብሕጋዊ መገዲ ዝተመዝገበ ውድብ ኣብ ከምዚ ዓይነት ናዕቢ ክሳተፍ የብሉን እዩ ዝብል። ስለዚ ነዚ ብዝምልከት ዝበሃሉ ነገራት ንሰሚዕ ኢና ዘለና። በቲ ቦርድ ዝረኣዩ ነገራት ኣለዉ። ውድባት ኣብዚ ሕዚ እዋን ዝርከባሉ ኩነታት ብምግምጋም ከም ብሓድሽ ምዝገባ ስለ ዝካየድ እቲ ናይ ውድባት ምዝገባ ናብ ምጽዳቕ ኣብ ዝእተወሉ እዋን ህወሓት ኣብ ከመይ ዝበለ ኩነታት ኣሎ ዝብል ጉዳይ እውን ክረአ እዩ። ክሳብ ሕዚ ግን ዝተወደአ ነገር የለን። ያለቀ የተወሰነ ነገር እስካሁን ድረስ የለውም። መንግስቲ ፌደራል ግን ብድሕሪ እቲ ኣብ ትግራይ ዝተወልዐ ኲናት ንመራሕቲ ህወሓት ይሃድኖም ምህላው እዩ ዝገልጽ። ኣብ ቀረባ እዋን ግንባር ሓርነት ኦሮሞ ኦነግ ከምኡውን ኦሮሞ ፌደራሊስት ኮንግረስ ኦፌኮ ኣባላቶም ከም ዝተኣሰርዎምን ኣብያተ ጽሕፈቶም ከም ዝተዘመቱን ብምግላጽ ኣብ መረጻ ንምስታፍ ከም ዝጽገሙ ኣፍሊጦም ነይሮም። ሶልያና ከም እትብሎ ድማ ምስዚ መረጻ ብዝተኣሳሰር ፖለቲካዊ ውድባት ብቐንዱ ዘቕረብዎ ሕቶ ምስ ውሕስነት ኣባላቶም ዝዛመድ እዩ። ፖለቲካ ፓርቲዎች ሁሉም ምርጫው መካሄድ አለበት ብለው ነው ያሉት። ኩሎም ውድባት ፖለቲካ እቲ መረጻ ክካየድ ኣለዎ እዮም ዝብሉ፣ ግን ድማ ቅድሚ እቲ መረጻ ከም ስግኣት ዘቕርብዎ ክልተ ነገራት ኣለዉ። እቲ ሓደ ጉዳይ ጸጥታ ዝምልከት ኮይኑ ኣብቲ ሃገር ጸገም ጸጥታ ስለ ዘሎ ንምንቅስቓሳት ፖለቲካዊ ውድባት ኮነ ንስራሕቲ እቲ ቦርድ ከጸግም ስለ ዝኽእል እቲ ጸገም ክፍታሕ ዝኽእለሉ መገዲ ክህሉ ኣለዎ ኢሎም ኣለዉ። ካልኣይ ድማ ገለ ውድባት ፖለቲካዊ ኣብያተ ጽሕፈቶም ከም ዝተዓጸዎምን ኣባላቶም ጸገም ይበጽሖም ምህላውን ብምግላጽ እዚ ክፍታሕ ኣለዎ ኢሎም ኣለዉ። ብሓፈሻ 11 ፖለቲካዊ ውድባት ኣብ መረጻ ንምስታፍ ኣብ እንገብሮ ምንቅስቓስ ከጋጥመና ዝኽእል ከምዚ እዩ፣ ኣብዚ ከባቢ ከም ዘጋጢሙና ብዝብል ጥርዓን ኣቕሪቦም ኣለዉ። ንሕና ድማ ነቶም ጥርዓናት ብምጥርናፍ ናብ መንግስቲ ኣቕሪብና ኣለና። ለመንግስት አካላት አስገብተናል። ኣብቲ ሃገራዊ መረጻ ኣስታት 50 ሚልዮን መረጽቲ ክሳተፉ እዮም ዝብል ትጽቢት ከም ዘሎ ሓላፊት ህዝባዊ ርክባት ቦርድ መረጻ ሶልያና ሽመልስ ሓቢራ። ቅድም ክብል እቲ ቦርድ ሰነዳት ኣየማልኡን ንዝበሎም 27 ፖለቲካዊ ውድባት ከም ዝሰረዘ ይዝከር። ሕዚ ድማ ሓጸርቲ ዜናታት እዚ ዕለት ከስምዐኩም። ኣብ ከተማ መቐለ ኣብ ቀይዲ ኣትያ ዝነበረት ጓል ቀዳማይ ሚኒስትር ነበር መለስ ዜናዊ ሰምሃል መለስ ከም ዝተፈትሐት ኣዲኣ ወይዘሮ ኣዜብ መስፍን ሓቢራ። ጓል ቀዳማይ ሚኒስትር ነበር መለስ ዜናዊ ሰምሃል መለስ ምስ ወዲ ጀነራል ሓየሎም ኣርኣያ ብርሃነ መስቀል ሓየሎም ብሓባር ኣብ ከተማ መቐለ ኣብ ቀይዲ ከም ዝኣተወት ኣዲኣ ቀዳመይቲ እመቤት ወይዘሮ ኣዜብ መስፍን ንቢቢሲ ትማሊ ሰኑይ ገሊጻ ነይራ። እስራኤልን ሞሮኮን ዲፕሎማስያዊ ዝምድነአን ንምምሕያሽ ድሕሪ ዝገበርኦ ስምምዕ ናይ ፈለማ ንግዳዊ ነፋሪት እስራኤል ናብ ሞሮኮ በረራ ኣካይዳ። ምስታ ነፋሪት ናይ እስራኤልን ኣሜሪካን ሓበራዊ ልኡኽ ናብ ሞሮኮ ከም ዝኣተወ እውን ተገሊጹ። ሓድሽ ዓይነት ኮሮና ቫይረስ ኣብ ብሪጣንያ ድሕሪ ምርካቡ ብርክት ዝበላ ሃገራት ኣውሮጳ ናብ ብሪጣንያ ኣብ ዝግበር በረራታት ዘንበርኦ እገዳ ክለዓል ኣውሮጳዊ ሕብረት ተማሕጺኑ። እተን ኣባል ሃገራት ጌሾም ዝርከቡ ነበርቲ ምርመራ ኮቪድ-19 ብምግባርን ብምውሻብን ክምለሱ ከፍቅዳ እቲ ኮሚሽን ምዒዱ ኣሎ። እንተኾነ ግና እተን ሃገራት በቲ መምርሒ ኣይግደዳን እየን። ክታበት ኮሮና ቫይረስ ተረኺቡ ብዝብል ሩፍታ ኣብ ዝተረኸበሉ እዋን ኣብ ብሪጣንያ ሓድሽ ሓዱሽ ዓሌት ኮሮና ቫይረስ ተረኺቡ ተባሂሉ ኣሎ። በዚ ምኽንያት ሃገራት ኣብ ልዕሊ ብሪጣንያ ናይ ጉዕዞ እገዳታት የንብራን ንዶባተን ይዓጽዋን ኣለዋ። ኣብ ሎንዶን ስኩል ኦፍ ትሮፒካል ሃይጅን ኤንድ ትሮፒካል ሜዲሲን ኣሲስታንት ፕሮፌሰርን ኣብ ሕማማት ዓሶን ኮቪድን መጽናዕቲ ዘካይድን ዶክተር ካሊድ በሽር ብዛዕባ እቲ ሓድሽ ዓሌት ኮሮና ቫይረስ ሓቲትናዮ ኣለና። እቲ ሓድሽ ዓሌት ኮሮና ቫይረስ ዝበሃል ዘሎ ካብቲ ናይ መጀመርታ ዝነበረ ኣዝዩ ኣይፍለን እዩ። ግን ሓደ ሓደ ለውጥታት ኣብቲ ጀነቲካዊ ኣካል ናቱ ለውጢ ገይሩ። እዚ ጀነቲካዊ ኣካል ለውጢ ንብሎ ሕጂ ሓድሽ ዘይኮነ፣ ክሳብ ቅድሚ ሕጂ እውን ይረአ ነይሩ። ኣብቲ ናይ ቻይና መጀመርታ እዋን ኣብ ብዙሓት ሃገራት ለውጥታት ሓደ ሓደ ይረአ ነይሩ። ናይዚ ሕጂ ተረኺቡ ዘሎ ፍሉይ ዝገብሮ እንታይ እዩ? እቲ ለውጢ ኣብ ሓደ ዓሌት ናይ ቫይረስ ብዝሕ ዝበለ ኣብ ሓንሳብ ለውጢ ተኻይዱ። እተን ለውጢ ከዓኒ ኣብ ኣገዳስቲ ቦታታት ኣካላት ናይቲ ቫይረስ ምዃነን እየን። እቲ ንኣብነት እዚ ስፓይክ ፕሮቲን ኢልና ንጽውዖ፣ እታ ቆብዕ ናይቲ ኮሮና ቫይረስ ከም መእተዊት ናብ ኣካላትና ዝጥቀመላ ከም መፍትሕ እያ። ኣብኣ ሕጂ ብዙሕ ለውጥታት፣ ኣሚኖ ኣሲድ ዝበሃል ጀነቲካዊ ኣካል ናቱ ለውጢ ኣካይዱ እቲ ቫይረስ። ለውጢ ስለ ዘካየደ ከዓኒ ብኡ ምኽንያት ሓደ ሓደ ነገራት ከዓኒ ፍልይ ዝበለ ክንርኢ ጀሚርና። ሕጂ ኣብ ዓዲ እንግሊዝ ዝተረኣየ እንታይ እዩ? እታ ዓይነት ቫይረስ ብብዝሒ ክራባሕ ወይ ብብዝሒ ክዝርጋሕ ተራእዩ። በዚ ምኽንያት እዚ ቀልጢፉ ናይ ምርባሕ ክእለት ክህልዎ ይኽእል ይበሃል። በዚ ዘለና ሕጂ ሓበሬታ 70 ካብ ሚእቲ ዝያዳ ይዝርጋሕ ኣሎ ካብቲ ናይ ቅድሚ ሕጂ ድሕር ኣናጻጺርናዮ ማለት እዩ። እቶም ተረኺቦም ዝበሃሉ ዘለዉ ክታበታት ኮሮና ቫይረስ ነቲ ሓድሽ ዓሌት ኮሮና ቫይረስ ከድሕኑልና ክፍውሱልና ይኽእሉ ዶ? ጽቡቕ ሕቶ እዩ እዚ። ብዙሕ ሰብ እውን ይሻቐለሉ ዘሎ ኩነታት እዩ። ክሳብ ሕጂ ኣዝዩ ድቕቕ ዝበለ ሓበሬታ ብዛዕባ እዚ ሓድሽ ዓሌት ዘለዎ ቫይረስ ኣብቲ ክታበት ይኹን ኣብ ካልእ እንታይ ክገብር ከም ዝኽእል ሓበሬታ የለን። ግን እቲ ክታበት ኣብ ኣካላትና ምስ ኣተወ ሓደ ዓይነት መከላኸሊ ጥራሕ ኣይኮነን ዝሰርሕ። ካብ ሓደ ዝያዳ ንላዕሊ ስለ ዝሰርሕ፣ እንድሕር እቲ ቫይረስ ለውጢ ኣካይዱ ዝኾነ ነገር፣ እቲ ዝስራሕ ኢሚዩኒቲ ኣንጻሩ መከላኸሊ ብዝሕ ስለ ዝበለ፣ ምናልባት ሓንቲ እንተኣብያ እቲ ካልእ ተረፍ ስቲል ክከላኸል ይኽእል እዩ። ስለዚ በዚ ዘለና ሕጂ ሓበሬታ ኣብቲ ክታበት ተሰሪሑ ዘሎ ዓቢ ጽልዋ ክህልዎ ኣይክእልን እዩ። እቲ መጽናዕቲ ግን ገና ይካየድ እዩ ዘሎ። ኣብ ኣፍሪቃ ከዓኒ ናይ ግድን እዩ፣ እቲ ቅድሚ ሕጂ ዝነበረ ፍኹስ ዝበለ ስለ ዝኾነ፣ እዚ ሕጂ ሓድሽ ዓሌት ምናልባት ክኣቱ እንድሕር ጀሚሩ ቅልጥፍ ቅልጥፍ ኢሉ ክዝርጋሕ ስለ ዝኽእል፣ ኣብቲ ምቁጽጻሩ ቁሩብ ከቢድ ክኸውን ስለ ዝኽእል፣ ኣቐዲምካ ተዳሊኻሉ ክትጸንሕ ኣለካ ንኸይኣቱ ማለት እዩ ናብታ ሃገር። ኣመስግነካ ዶክተር ካልድ። የቐንየለይ ሃይለ፣ thank you። ስልክታት 36 ፍሉጣት ጋዜጠኛታት ኣልጀዚራ ብሓደ ኣብ እስራኤል ዝተሰርሐ ስፓይዌር ተጠሊፉ ሓበሬታ ክሰድድ ምጽንሑ ሓደ መጽናዕቲ ሓቢሩ። ነቲ ሓበሬታ ዝብርብር ስፓይዌር ዝሰርሐ እስራኤላዊ ኩባንያ NSO ክኸውን ከሎ፣ ሲቲዝን ላብ ዝተባህለ ካናዳዊ ኩባንያ እዩ ኣቃሊዕዎ።